ሰላም ክቡራት ሰማዕቲ፣ ሎሚ ሰሉስ 30 ሚያዝያ 2024 እዩ። ምክትታልኩም ብኽብሪ እናዓደምኩ ከም ወትሩ ዕለታዊ ዜና ከቐድመልኩም እየ። ፈለማ ኣርእስታቱ። ሬድዮ ኤረና፣ ናጻ ድምጺ ኤርትራውያን። 4 ግንቦት ኣብ ዝጅምር ጂሮ ዲ ኢጣልያ ሰለስተ ኤርትራውያን ተቐዳደምቲ ክስለፉ እዮም። ካብ ጅቡቲ ናብ ስዑዲ ዓረብ ትጓዓዝ ዝነበረት ናይ ጽዕነት መርከብ መጥቃዕቲ ተኻይዱላ። ሩስያን ሱዳንን ኣብ ጸጥታ ክተሓጋገዛ ይዝትያ። ዜና ብዝርዝር። ቀዳም 4 ግንቦት ካብ ከተማ ቶሪኖ ተበጊሱ ሰንበት 26 ግንቦት ኣብ ሮማ ኣብ ዝዛዘም ቅድድም ጂሮ ዲ ኢጣልያ 2024 ሰለስተ ኤርትራውያን ክወዳደሩ እዮም። ኣብዚ ቅድድም 18 ወርልድ ቱር ቲምን ኣርባዕተ ፕሮ ቲምን ብሓፈሻ 22 ክለባት ምስ 176 ተቐዳደምተን ንውድድር ክቐርባ እየን። ካብዞም ተቐዳደምቲ እቶም ሰለስተ ንዝተፈላለያ ክለባት ወኪሎም ዝስለፉ ኤርትራውያን እዮም። ንሳቶም ኦሎምፒካዊ ተቐዳዳማይ ኣሜሪካዊት ወርልድ ቱር ቲም ሊድል ትሬክ ኣማኑኤል ገብረእግዚኣብሄር፣ ኣባል ቤልጂማዊት ወርልድ ቱር ቲም ኣንተርማርሼ ዋንቲ ቢንያም ግርማይ፣ ኣባል ካዛኪስታናዊት ወርልድ ቱር ቲም ኣስታና ሄኖክ ምሉእብርሃንን እዮም። ኣብ ውድድር ግራንድ ቱር ብሓፈሻ ንመበል ሻሙናይ ግዜኡ ዝካፈል ዘሎ ኣማኑኤል ገብረእግዚኣብሄር ኣብ ጂሮ ዲ ኢጣልያ ንሓሙሻይ እዋን እዩ ዝወፍር ዘሎ። ሓንሳብ ኣብ ጂሮ ዲ ኢጣልያ ሓደ ግዜ ድማ ኣብ ቱር ዲ ፍራንስ ዝጎየየ ቢንያም ግርማይ ብወገኑ ሎሚ ንሳልሳይ እዋን ኣብ ቅድድም ግራንድ ቱር ክኣቱ እዩ። ዝሓለፈ ዓመት ኣብ ጂሮ ዲ ኢጣልያ ዝተቐዳደመ ሄኖክ ምሉእብርሃን ድማ ኣብ ግራንድ ቱር ይኹን ጂሮ ዲ ኢጣልያ ሕጂ ንኻልኣይ ግዜኡ ይወዳደር ኣሎ። ክቡራት ሰማዕቲ፣ ብዛዕባ እዚ ተወሳኽን ካልእ ዜናታት ስፖርትን ኣብ ናይ ሎሚ መደብ ስፖርት ብሰፊሑ ቀሪቡ ከም ዘሎ ኣቐዲምና ንሕብረኩም። ሑቲ ካብ ጅቡቲ ናብ ስዑዲ ዓረብ ተምርሕ ንዝነበረት ናይ ጽዕነት መርከብ ብሰኑይ 29 ሚያዝያ ከም ዘጥቅዐ ተገሊጹ። እታ ናይ ማልታ ባንዴራ ተንበልብል ዝነበረት መርከብ ካብ ሑቲ ሚሳይላት ዝተወንጨፈላ ኣብ እስራኤል ምስ ዝርከብ ኩባንያ እውን ከም እትሰርሕ ስለ ዝተፈልጠ ምዃኑ መርበባት ዜና ጠቒሰን። ሑቲ ብዛዕባ እቲ ኣካይድዎ ዝበሃል ዘሎ መጥቃዕቲ ብዝምልከት መግለጺ ኣይሃበሉን። ኣብታ መርከብ ይኹን ሰራሕተኛታታ ዝወረደ ጉድኣት እንተሎ ዛጊት ኣይተሓበረን። ብምክትል ጉዳያት ወጻእን ፍሉይ ልኡኽ ኣብ ማእከላይ ምብራቕን ኣፍሪቃን ሚኻኤል ቦግዳኖቭ ዝምራሕ ላዕለዋይ ልኡኽ ሩስያ ኣብ ሱዳን ናይ ክልተ መዓልታት ወግዓዊ ናይ ስራሕ ምብጻሕ ኣካይዱ። እቲ ላዕለዋይ በዓል ስልጣን ሩስያ ብ29 ሚያዝያ ናብ ፖርት ሱዳን ኣብ ዝኣተወሉ፣ ምክትል ጠቕላሊ ሓለቓ ስታፍ ሰራዊት ሱዳን ሌተናንት ጀነራል ሸምሰዲን ካባሺ እዩ ተቐቢልዎ። ንሱ ኣብ ዑደቱ ምስ ሚኒስተር ጉዳያት ወጻእን ካልኦት ላዕለዎት ሰበ ስልጣን ሱዳንን ተመያይጡ። ዕላማ ዑደቱ ኣብ መንጎ ሩስያን ሱዳንን ኣብ ጸጥታ ዝተኮረ ምትሕግጋዝ ንምሕያል ምዃኑ መርበባት ዜና ሱዳን ጠቒሰን። ሩስያ ኣብ ሱዳን ተወሊዑ ዘሎ ኲናት ብሰላማዊ መንገዲ ክፍታሕን ሓድነት እታ ሃገር ድማ ክሕሎን ከም እትድግፍ እያ ትገልጽ። ሚኻኤል ቦግዳኖቭ ዝሓለፈ ሰሙን ኣብ ሞስኮ ኣብ ዝተኻየደ መበል 12 ዋዕላ ላዕለዎት ወከልቲ ኣብ ጉዳያት ጸጥታ ምስ ዝተሳተፈ ሓላፊ ጸጥታን ሃገራዊ ድሕነትን ሱዳን ኣሕመድ ሙፋዲል ተራኺቡ ኣብ ተመሳሳሊ ኣርእስቲ ከም ዝተመያየጠ እውን መርበባት ዜና ሩስያ ሓቢረን። ክቡራት ሰማዕቲ፣ ዜና ተዛዚሙ ኣሎ።